ኣሕዋት፣ እንታይ ኢና ንሰምዕ ዘለና? ደሃይ ዳንኤል መለስ ኣብ መቐለ ተረኺቡ እናተባህለ እዩ። ጉዳይ ደሃይ ዳንኤል መለሰ ኣብ ትግራይ ግን ኣብ መቐለ ከም ዘሎ ኣብ ሓደ ጀነራል ትግራይ ድማ ንጽምዶ ኣጠናኺሩ ኣረጋጊጽዎ ኣሎ። ንጠቅም ኢና ዝብል ሓይሊ እንተልዩ ንሕና ኣይንጸልእን። ዝኾነ ሓይሊ ካብ ሰሜን ይምጻእ፣ ካብ ደቡብ ይምጻእ፣ ካብ ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ ንዓኹም ዘስሕቑ ዘዝናንዩ ከምኡ ድማ ሓደ ሓደ ሓበሬታታትን ሒዘልኩም መጽየ ኣለኹ። ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ኣበራትዑኒ ክብለኩም ይደሊ። ሕዚ ናብ ናይ መጀመርያ ምድላውና ክወስደኩም፣ ሰናይ ምክትታል። ሰቐጥ ኣውረድ ሮማዕ። እሞ ከም መእተዊ ምድላውና ክኾነና ሓደ ሓውና እኒኦ፣ ኣብዚ ንእሽተይ ምኽሪ ይልግሰልና ኣሎ እሞ እስከ ንስማዕ እሞ ገለ ርእይቶ ከዓ ክንህበሉ ኢና መጨረሻ። ኣብዚ ግዜ እዚ ካብ ዘሰልችወኒ ነገር ማለት እዩ፣ ኩሉ ዕላሉ ብዛዕባ ጓል ዝኾነ ወዲ ብጣዕሚ እዩ ዘደብረኒ ማለት እዩ። ሓደ ሰብ ከመይ ኢሉ ንዓ ከምዚ ቢዝነስ ንፍጠር፣ ከምዚ ሓደ ጽቡቕ ነገር ትምህርቲ ድዩ ወይ ከምዚ መኽሰብ ዘለዎ ሓደ ነገር ኣሎ እሞ ከምዚ ንግበር ትብለኒ ደኣ እምበር፣ ብዛዕባ መስተ፣ ብዛዕባ ከምዚ ናይ ጓል ገለ ዝዕለኒ ሰብ በቃ ገዲፈ ይኸይድ ኣለኹ ኣነ። በቃ ብጣዕሚ እዩ ዘደብረኒ። ኣብዚ ሕጂ ግዜ ከመይ ኢለ ኣነ ይልወጥ ጥራሕ እየ ዝሓስብ። እውነት በቃ እቲ ትርጉም ከም ዘይብሉስ በሪህለይን ርእየዮን እየ። ዋላ ሓንቲ ንዓይ ጠቕሚ ዝበሃል የብሉን። ሕጂ ኣነ ከመይ ኢለ ካባይ ዝሓይሽ ዓርኪ የድልየኒ እምበር ካባይ ዝገድድ ዓርኪ ኣየድልየንን። ኣሕዋት፣ ከም ዝሰማዕኩምዎ ዝሓውና በሳል ዝኾነ ምኽሪ እዩ ተዛሪቡ ዘሎ። ከምኡ ድማ ማዕዳ ማለት እዩ፣ ምስቶም ኣቶም መሓዙትና ኮይንኩም ሓደ ሓደ ግዜ ካሊእ ዓይነት ወግዕታት ዳይሬክሽንካ ዘልውጥ ዓይነት ምኽርታት እትመኽሩ ማለት እዩ። ዝሓውና ዝብሎ ዘሎ ሕዚ ካባይ ተሓተ፣ ካባይ ዝነኣሰ መሓዛ ኣይደልን፣ ካባይ ዝለዓለን ንዓይ ዝመኽረንን ደኣ እምበር፣ ናብ ጽቡቕ መንገዲ ዝወስደኒ ደኣ እምበር፣ ስለ ጓል፣ ስለ መስተ፣ ስለ ካሊእ ነገር፣ ስለ ቁማር ገለ ዘዋግዐኒ ሰብሲ ኣየድልየንን። ኣብዚ ሰዓት እዚ ኣነ ንሽግረ እየ ዝጋፈጥ ዘለኹ፣ ይቃለስ እየ ዘለኹ እዩ ዝብለና ዘሎ። ዝሓውና ዝበሎ ቃል ከዓ ብጣዕሚ ስለ ዝተመቸየኒ እየ ናብ ዘምፅኤልኩም ኣሕዋት፣ ንመጀመሪ ምድላውና ከዓ ገይረዮ ማለት እዩ። ኩላትና ኣብቲ ዘድልየና ነገር ፎከስ ንግበር ደኣ እምበር ኣብቲ ዘየድልየና ኤክስትራ ዝኾኑ ነገራት ከዓ ድሕሪ ግዜ፣ ድሕሪ ህይወትና ድሕሪ ምስትኽኻልና ነርክበሉ ኢና ንምባል ዝሓሲበ እየ እዚ ነገር ዘምፅኤ እኒኦኹ ማለት እዩ። እስኪ ሕዚ ከዓ ደሓን ናብ ክላራ እስኪ ክሓልፈኩም። ክላራ ንኣወዳት ዝኾነ ነገር ትብሎም ኣላ፣ ከይትዋረዱ ፕሊስ እናበለት እያ። እስኪ ንስማዓ እያ። መንእሰይ ኣለኻ ዶ? እስኻ ጠጠው ኢልካ እናሃለኻ ጓል ኣንስተይቲ ቢል እንድሕር ከፊላ ወይ ከዓ ኣብ ሬስቶራንት ከይዳ ግብጃ ገለ እንድሕር ጋቢዛትካ እንድሕር ከፊላ፣ እሺ። ሽዑ እዩ ብስሩ ወድነትካ ተነጠቐ። ኣረ ግደ። ክብርኻ ተሰንጠቐ ሽዑ እዩ ማለት እዩ። ስለዚ ኣወዳት ተኸቢረና ጓል ኢና ንፈቱ ትብሉ ተለኹም እዚኣ እናስተውዐልኩም ተተኸፊልልካ ተተጋቢዝካ ሽዑ እዩ ወንድነትካ ተነጠቐ፣ ሽዑ እዩ ሰብኣይነትካ ጠፍአካ፣ ብህይወትካ ብደውካ ተቐበርካ ሽዑ ኢኻ። ስለዚ እስኻ ወንድነት ክብሪ ገለ ዘይኮነ ዘድልየካ፣ እሺ፣ ካብቲ ክሽነ ኣቲኻ ብረድስቲ ግዛዕ ምዛሓፃፅብ ፀብሒ ገለ በለ ሰራርሕ። ኣብዚ መፅኦም ከዓ ዓጀውጀው ከይትብሉ፣ ከይሰምዐኩም ብስሩ። ዋ፣ ናይ ጓል ኣንስተይቲ ቅርሺ ኣብ ሬስቶራንት ከድካ በሊዕካ ክፈለልካ ኣዳድ። Shame on you guys. ኣይ ክላራ፣ ክላራ ኩሉ ግዜ መቸም ወግዐኛ እንድያ። እቲ ትናገሮ ነገራት ከዓ ዓርሳ ከመይ ገይራ ከም ትሓስብ ዘርእየካ ነገራት እንድዩ። መቸም ኣፍ መልሓስ ትኽፈት ተሎ እንታይ ካኾን ይረአ እዮም ዝብሉ ወለድና እሞ፣ መቸም ደሓን እስኪ ናብቲ ምኽፋል የብቅዕ ክንሟትን ደቂ ኣንስትዮ። ንሕና ከዓ ሽዑ ክንዋረድ ደሓን፣ ኧረ ጸገም የለን። ብከምዚ ዓይነት ነገራት ሲ ኣዋርዳና ጸገም የብሉን። ብስሩ ዋላ ሓንቲ ክንጽፍሪ ጸገም የብሉን። ጥራይ ንስኽን ናብ ምኽፋል የብቅዕኽን ኢና ክንብለን ንደሊ። እስኪ ሓደ ሓውና ራፕ ከዓ ካብ ኣስመራ መጻኹ ይብለና ኣሎ። እስኪ ንስማዕ። ኣታ ኣድጊ፣ ኣድጊ፣ ኣድጊ ነበርና ኣብ ኤርትራ ዘሎ ኣድጊ፣ ኣብ ኤርትራ ዘሎ ኣድጊ ከነምፀ ኢና ኣብዚ ኤውሮጳ። ክስከመና ዕንጨይቲ፣ ክስከመና ዕንጨይቲ፣ ማነጋ ካብታ ግበር እስከ ከይሓመካ ከይፅለል፣ ከይዓብድ ኣብቲ እንታይ እዩ እዚ ነገር እዚ ኣሕዋት? ክንደይ ራፐራት ኢና እሞ ነቕበሎ? ኣብ ሰዓት እዚ ራፐራት ይበዝሑና ኣለዉ እቶም ሰባት። ሕዚ ከዓ ካብ ኣስመራ ኤርትራዊ ሓውና ሓደ ራፕ፣ በቃ እንታይ እሞ ክንብሎ? መቸም ኣብ ቲክቶክ ሓደ ሓደ ግዜ ሕልፍ ሕልፍ ኢሉ ይመጽእ፣ ኩላትና ንሪኦ ኢና። ተስፋ ዘለዎ ዓይነት ራፕ ይመጽእ ኣሎ ኢልና ተናገርና ሲ እንታይ እሞ ጉራ ይኾነና ማለት ድዩ ኣሕዋት? ኣይኸውንን። እስኪ ንቐጽል። ሕዚ ከዓ ሰምሃር ዮሃንስ ብናይ ስልኪ ብፎን ፕራንክ ተገይራ ኣላ። እስኪ ንስማዓያ። ናይዚ ሓውና ታለንት ግን ከየድነቕካ ምሕላፍ ኣይከኣልን ኣሕዋት። ሄሎ። ሃሎ። ሰምሃር ጓለይ፣ ኣቲ ከመይ ኣለኺ? እግዚኣብሔር ይመስገን። መን ትብል ኣለኺ? እወይ፣ ውዳሴ፣ ውዳሴ ሰምሃር ጓለይ። ዋ፣ ውዳሴ? ውዳሴ፣ ኣዲ ሰለሙን፣ ሰለሙን እዚ ግጥሚ ገለ ዝጽሕፈልኩም። ሰለሙን? እወ፣ ብኣሞን ኣታ እዛ ጓለይ እስከ ቴሌፎን ሃበኒ ሰላም ክብላ ኢለዮ ሲ። እወ። ከመይ ኣለኺ እዛ ጓለይ? እግዚኣብሔር ይመስገን፣ ደሓን ኢና ማሚተይ። እዋይ፣ ደርፍኺ ክሰምዖ ከለኹ ሰምሃር ጓለይ ከመይ ስዕስዕ ተብል ሕጎስ። ኣቲ ማሚተይ፣ ቴንክ ዩ ኣንዲለይ። ሕኩስ እየ ደብል ሓደ መዓልቲ እኳ ገዛ ዋላ መፂእክ ምሳና ቡን ትሰትያ እምበር፣ ዋይ፣ ኣሰይ፣ ብፍላይ እታ ኦታ ኣታ እታ ትብል እዚኣ ኣይ ትብል። እወ። ኣብዚ ገዛ ወሊዕና ቴፕ ወዲ ጓል ኣሎ ንእሽተይ፣ ነዛ ቴፕ ወሊዕና ሽሽ ነብል ንውዕል። ኣሰይ። ከመይ ኣለኺ? ደሓን እግዚኣብሔር ይመስገን። ኣሕዋት፣ እዚ ነገር እዚ እንታይ ድየ ክልተ ነገር ኣድኒቐ። ሓደ ናይ ሰምሃር ናይዛ ድምፃዊት ሓፍትና ትሕትኛ ዝኾነ በቃ ደስ ዝብል ኣቀራርባ ኣዘራርባ። ካልኣይ ድማ ናይዚ ቆልዓ ናይዚ ፕራንክ ዝገብር ዘሎ ታለንት ናቱ ከየድነቕካ ምሕላፍ ኣይከኣልን ኣሕዋት። ብጣዕሚ እዩ ዝገርም፣ ብጣዕሚ እዩ ዝኽእል ከዓ ንብዙሓት ርእየሉ ኣለኹ። ካልኦት እውን ግን እዛ ነገር እዚኣ ግን ናይ ሰምሃር ኣዘራርባ ገለ እውን ስለ ዝተመቸወኒ ከዓ ናብ ዘምፅአያ ማለት እዩ ኣሕዋት። እስኪ ሕዚ ከዓ ሰብ ድንኳን ዝረኸብዎ መከራ ይብለና ኣለዎ። እንታይ ዓይነት መከራ እዮም ረኺቦም እስኪ ንርአዮ። ቆንጆ ሽኮሪና፣ ኣብ ስምዓት። ጽቡቕ እዩ። ከመይ እሞ እኒአ ስራሕ? ስራሕ? ዋ፣ ስራሕ ደኣ ከማና ዝሰርሕ ሰብ ይኽእል እዩ። ስራሕ ደኣ በሽበሽ እዩ ነይሩ። ድኳን ምልእቲ ሕዚ ወዲአ ሕዚ ረጊፈ እየ። ሽሮ ከማና ዝሰርሕ የለን። ምሉእ መዓልቲ ስራሕ ኢና ንውዕል። እሞ ጽቡቕ ኣታዊ ኢኹም ትእትዉ? ኣታዊ ተበልኹ ኸ ባንክ ክንዳና ይሰርሕን። ንመዓልቲ 200 ቅርሺ ይሰርሕ ኣነ። ኦኬ፣ ጽቡቕ። ግዳ ወለላይ ተኽሰምዓኪ። ወይ ማዕረይ፣ ሎማዓንቲ እኮ ክገዝአካ ኣይኮንኩን መፂአ። ፈቲኽኒ ኢኺ ማለት እዩ? ዳንቲ ይሰርሕ። ዓመታዊ ግብሪ ከፍለካ ኢለ መፂአ። ግብሪ ከፍለካ? እዎ። እንታይ ሰሪሕና? እንታይ ሰሪሕና? እዚ ሰራሕና ንገዛ ኽራይ። ኣብዚኣ እኒኦ ካብ ሙሉእ ንርኢ ፋሲካ ዝገዛ ኸውን ክሳዕ ዝኸፊለ እኒኦ። ትሰምዑ ኣለኹም ዲኹም? መቸም ክልተ ግዜ ኣብ ሓንቲ ቅጽበት ክልተ ቃል ክትዛረብ ከለኻ ከምዚ እዩ ኣሕዋት። እቲ መጀመርያ እታ ጓል መጺኣትኒ ኢሉ ጽብቕቲ ጓል ረኺበ ኢሉ ክጅንጅን ክሕሱ መከርኡ በሊዑ ኣነ ብመዓልቲ 200,000 እየ ዘእቲ እናበለ ጸኒሑ። ደሓር ከኣ ግብሪ ክፈል ክበሃል ከሎ መቸም ናይ ግብሪ ነገር ኩላትና ንፈልጣ ኢና። ኩሉ ሰብ ነዚ ዘንጸርጸረት እያ እሞ መዓስ ሰሪሐ እዛ ዝሰራሕኽዋ እኳስ ንገዛ ክራይ እየ ዝኸፍላ። እዘን ትርእየን ዘለኻ ኣቑሑት ክንደይ ወርሒ ገይረን ካብ ዘምጸን ኣይተሸጣን። ኧረ በስማም፣ ኧረ በስማም። ኣሕዋት፣ እዛ ግብሪ ግን ኣብ ኩላትና ድያ ከምዚኣ ኣንጸርጺራትና ዘላ ማለት ድዩ? ዝኾነ ኮይኑ ግን ግብሪ ጠቓሚ እዩ ኢሎሞ፣ ኢሎሞ ኣቶ። እስኪ ንቐጽል ሕዚ ኸኣ። ዴቭ ሃይለ የንጸርጽር ኣሎ፣ ኣታ ሕደጉኒ ገለ ይብለና ኣሎ እሞ እስኪ እንታይ ኮይኑ እስከ ንስማዕ። ብዛዕባ ከማን ዛረብ ኣለኹ። እሺ፣ ሸሪኩምኒ። ኣይፈልጥን እየ ኣበይ ከም ዘላ ባህጉ። ፋይለይ ዓጽየ። ተረዲኹም? ኣብቲ ዘሎ ተይ ማማ እያ። ተደልያ ኣብ ጠረር ትሃሉ፣ ተደልያ ኣብ ጎልጎል ትሃሉ፣ ተደልያ ኣብ ገረብ ትሰቐል፣ ኣነ ይምልከተንን እያ ሰሓቢ። ባዕልኻ ተምጽኦ መዘዝ ከቢድ እዩ። ኣነ ሕጂ ባዕለይ ስለ ዘምጸኽዎ ኣብዚ ላይፍ ዓጀውጀው ክብል፣ ሃተፍተፍ ክብል፣ ጸደፍደፍ ክብል ዘምጻኽዎ ፍቕሪ እንዳረኣኽዎ ከም ማይ የህፊፍኩሞ። ባዕለይ ስለ ዝኣተኽዎ ተታሒለ ባዕለይ ከኣ ከም ደም ስኒ ንውሽጢ ውሒጠ ሽግረይ። ከም ደም ስኒ እየ ዝብለኩም ዘለኹ። ኣቢለ ጎርዳዕ ኣቢለ። እቲ ፍቕሪ ከኣ ኣብ ባር ረሲዐዮ ድየ ሚስተየ ድየ ስኳ ብዙሕ ኣይርድኣኒ። ባዕለይ ጸጥ ኢለ ንኹሉ ነገር ወጺኤ። ወጾ ጥራይ ኢኻ ዘለኒ፣ ካልእ ዋላ ሓንቲ ኣማራጺ የብለይን። ስለዚ ብኣይ ኣይትጨነቑ፣ ኣይትሕሰቡ። ምስ ኩሰ ጀምር፣ ምስ ኩሰ ጀምር ከኣ እወ ኣሕዋት፣ ንዴቭ ምናልባት እቲ ዝነበሮ ህይወት ትፈልጥዎ ኢኹም፣ ምስ ዲኑ ማለት እዩ። ሕዚ እውን ባዕለይ ዘምጻኽዎ ነገር እዩ። ሕዚ ከኣ ገዲፈዮ ኣለኹ። ወፂኤ ኣለኹ ካብቲ ነገር ንሱ እሞ ገለ መለ ኣይትበሉኒ፣ ብዙሕ ነገራት ኣይትዛረቡኒ ስለ ንሱ፣ ካሊእ መዝገበይ ዓፅየ እየ ዝብለና ዘሎ። ንስኻትኩም እውን ፕሊስ ብዛዕባ እዚ ነገር እዚ፣ ብዛዕባ ናይ ቀደም ህይወቱ እናልዐልኩም ካሊእ ነገር ኣይትዛረብዎ ክንብል ንደሊ፣ በቲ ንሱ ዝበሎ መሰረት ማለት እዩ። እስኪ ሕዚ ከዓ በራሕት ኣወዳት ናበይ ጠፊኦም ትብለና ኣላ ሓንቲ ሓፍትና፣ እስኪ ንስማዕ። ጋይስ፣ ዶራናት፣ ኣበይ ኣለዉ? እንታይ እዮም ጠፊእኒ? በረሓት፣ ገንባራት፣ ሰቕሰቓት፣ መላጣት፣ ኣበይ ኣለኹም? ኣበይሲ ኣለኹም ንስኹም? እንታይ ኢኩም ጠፊእኒ? ብፍሪዝ ቁኑን ኣብዚ ቲክቶክ ሲ ኣበይ ኣለኹም? እቶም በረሓት፣ እቶም ነግናጋት፣ እቶም ሰቕሰቓት። ፍሪዝ ኣብ ቲክቶክ ከመይ ጌርካ ጨጉርኻ እዚ ፍሪዝ ዝግበር? ከመይ ጌርካ ኢኻ ጨጉርኻ ትሪት ትገብሮ? ትሪትመንት ናይ ጨጉሪ ኣነ ክምህረካ፣ ከመይ ጌርካ ትቁነን ጨጉርኻ ኣነ ክነግረካ፣ ከመይ ጌርካ ፍሪዝ ትገብሮ ጨጉርኻ ክነግረካ፣ መፈረዚ ክነግረካ፣ ኮንዲሽነር ገለ። ፎር ሪል፣ ፎር ሪል ኣነ ክነግረካ፣ በረሓት ንቕድሚት ምፁ፣ ሰቕሰቓት ንቕድሚት ምፁ። ማች ላቭ። ኣሕዋት ፕሊስ ነዛ ሓፍትና ኣይተሸግርዋ። ኣቱም ጨጉሪ ዘለኩም፣ ኣቱም ፍሪዛት ገለመለ፣ እንታይ ዓይነት ኮንዲሽነር፣ እንታይ ዓይነት ትሪትመንት ክንጥቀም ገለመለ እናበልኩም ነዛ ሓፍትና ኣይተሸግርዋ ፕሊስ። እዛ ሓፍትና ብኣኹም ተማሪራ መላጣት በራሓት ኣበይ ኣለዉ፣ ሰቕሳቓት ኣበይ ኣለዉ ትብለና ኣላ። ዝኾነ ኮይኑ እታ ሰቕሳቓት ትብል ቋንቋ እኳ ተረድእትኒ፣ እንታይ ማለት ከም ዝኾነ ትፈልጥዋ ተኮይንኩም ኣብ ኮሜንት ሴክሽን ንገሩኒ ማለት እዩ። ሰቕሳቕ ትበሃል ቋንቋ ስለ ዘይፈልጣ ማለት እዩ። ኣሕዋት ንቐጽል እስኪ። ህዝቢ ርኹሳት፣ ርኹሳት እዮም ንስኻትኩም። ሕራይ ዳገበረኩም ንዓኹም ወዲ ኣፌ። ካብኡ ዳ ይብደልኩም ንዓኹምሲ። ሰይ፣ ጽቡቅ ገይሩ ጉሪጉርኩም ኣሎ ወዲ ኣፌ። ከንቅጸኩም እዩ ገና፣ ኣንቅጽ ከብለኩም እዩ። ንቁጻት፣ ከምኡ እዩ ዘፍትወልኩም ንስኻትኩም። ወዲ ኣፈወርቂ ኣጆኻ ጥራይ ወዲ ኣፌ፣ በሎም ጥራይ። እሶም ዘሕስሮም እዮም ዝፈትዉ። ኣነ እውን ክርጉርበኩም እየ። ኣነ እውን ኣሕዋትኩም ከበላሽወልኩም እየ። ኣነ እውን። ኣነ እሞን ትፍ በሉኒ ስጋ ሳጤን ጻወተልኩም እየ። ኣነ እውን ከክንዲ ዝኸውጻሎም እዮም ጥባት ኣሕዋትኩም። ትፍ በሉኒ። እዚኣ ስረ እዚኣ ትሪኣ ኣለኹም? እሞ ወዲ ገብረ ሰብኣይ ኣይኮንኩን። ጥራይ ኣብዚኣ መጺኽን ጽረፋኒ ከርእየክን እየ። ጽረፋኒ እሞ ከርእየክን እየ ኣነ ኸኣ። ኣሕዋት፣ ከተማ ከም ዝሰማዕኹምዎ እናፈከረ ጸኒሑ፣ እናተጻረፈ ጸኒሑ ኣብዛ ላይቭ ማለት እዩ፣ ኣብ ገዝኡ። ሕዚ ኸኣ ኣብ ደገ ብርጌድ ንሓመዱ መንእሰያት ምስ ረኸብዎ እንታይ ከም ዝብል ከኣ እስኪ ስምዕዎ። ንሕና ዝኾነ ትግራዋይ ብፍቕሪ ዝዝምር እንተኾይኑ ብፍቕሪ ዝዝምር። ዋላ ኣምሓራይ ይዝምር። ከተማ ንሕና ብርጌድ ንሓመዱ ኢና ኣብዚ ረኺብናካ። ሕጂ ዝኾነ ዜና ኣሎ። ብዙሕ ክነረድኣካ ኣለና። ሰብ ዝብለካ ዘይኮነ ዝበለ ከይዚ ንሕና ተባራእቲ ኮይና ኣይኮና። ረዲኻኒ ከተማ? ንሕና ተባራእቲ ኮይና ኣይኮና። ዞም ግን ብልባ ረዲኻኒ? ሕጂ እዚኣ ወይና ረኺብናካ ዝኾነ ምገበራ ግን ዋይ። ንምንታይ? ሕጂ ንሓደ ትግራዋይ ወይ ብርጌድ ንሓመዱ ተጋሩ ክብልና ኣሎ። ረዲኻኒ? ኦኬ፣ ሽግር የብሉን። ተባብሩ፣ ተባብሩ። ረዲኻኒ? ንስኻ ግን ተመለሰ ከም ዝበልካ ፍቕሪ ዝምሩ ትኽእሉ። ንኣፍ እምበር ኬት ተጋሩ። ኢሳያስ ጎደሎ ከም ዘሎ ትፈልጥ። ንኣፍ ኣፍኮርስ። ክብል እንዲዮም ናብ ኮይነ። ጎደሎ ኣሎ እኮ ኤርትራ ንኤርትራውያን ይብሉ። እቲ ጎደሎ ሽግር። ትሰምዑ ኣለኹም ዲኹም? ክንደይ ቃል ከም ዝዛረብ ዘሎ ክቱም ሓውና ማለት እዩ። ሕዚ ኸኣ ደሓን፣ እቶም ብርጌድ ንሓመዱ ረኺቦም መኺሮም ምዒዶም ምስ ሰደድዎ ኸኣ ኣብ ገዝኡ ከይዱ ላይቭ ኣትዩ እንታይ ከም ዝበለ ኸኣ መሊስኩም ሰምዕዎ። ኤርትራዊ ተወደብ። ኩላ ትሪእዋ ኣለኹም፣ ኩላ እዚኣ፣ ኩላ ዓጋመ እያ። ኩላ ለምዕንቲ ዜረ ሽራክ ሰትረ ጸኒሓ ሲ፣ ኩሎም ዓጋመ እዮም። ኩልና ኣብዚ ክዳውንቲ ምልና ዓጋመ ኢና ኢሎምኒ። ዓጋመ ኢና ኢሎምኒ። ኩላ ዓጋመ ኮይና። ተወደቡ ኤርትራውያን፣ ኤርትራውያን ደቂ ኤረይ። ብፍላይ ኣብዚ ግዜ እዚ ፈተነ ናይ ኤርትራዊ እዩ። ሓንቲ ተሪፋትና ንእሽተይ መራር ኣብዚ ኤውሮጳ መጺኦም ኣለዉ። ኣብ መሬት፣ ኣብ መሬት መንደላይ ስዒርዎም ኣብ ኤውሮጳ መጺኦም ኣለዉ። ዕሱባት ባዕልና ዘዕበናዮም ኣኻልብ ዓድዋ፣ ባዕልና ዘዕበናዮም ኤርትራውያን ኣለዉ። ለምዕንቲ ሻሂ ክሰቲ ከይደ ጸኒሐ ደቂ ኤረይ፣ ሕጂ እየ መጺአ ሻሂ ክሰቲ ከይደ ጸኒሐ። እንታይ ኢሎምኒ እስከ? ተጋሩ ኢና፣ ከተማ ኣይምሰልካ፣ ኩላና ተጋሩ ኢና፣ ተኸቢብካ ኣለኻ ትግራዋይ ኢሎምኒ። እንታይ ይገብር ሕጂ ኣነ? ኣሕዋት፣ ኣነ ግን ይገርመኒ እኮ እዩ፣ ናይዞም ገለ ገሊኦም ኣሕዋትና እኒኦ ኤርትራውያን ሲ እንታይ ዓይነት ኣፍ ከም ዘለዎም፣ እንታይ ዓይነት ስድና ድዩ፣ እንታይ ዓይነት ቂም ድዩ፣ እንታይ ኣይፈልጥን። ብቻ ብዙሕ ግዜ ንትግራዋይ ክጸርፉ፣ ንትግራዋይ ከነኣእሱ ብዝሞከሩ ላሕ ብዝበሉ እሞ ግን እንታይ እዩ፣ ንሕና ምንም ክንብሎም ኣይንደልን። We love you፣ ብጣዕሚ ኢና ንፈትወኩም። ሓደ መዓልቲ ምስ ለበምኩም፣ ናብ ልቦናኹም ምስ ተመለስኩም ከኣ ይቕረ ከም ትብሉና ንፈልጥ ኢና። ፕሊስ፣ ሕዚ እውን ሕማቕ ነገር ተዘይትዛረቡ ኢና ንመኽረኩም። ሚሊ ዋርሳይ እውን ዝብሎ ዘለዎ እስከ ስምዑ እሞ፣ ደሓር ኣጠቓልል ኣቢልና ካላ ክንብሎም ኢና። ከማይ ተጋሩ ዝጸልእ ሰብ የለን። ትፈልጡ። ኣነ ትማሊ ይጸልኦም፣ ሎሚ ይጸልኦም፣ ጽባሕ ክጸልኦም እየ። ድሕሪ ጽባሕ እውን ዓደይ ተመጺኦም ክጸልኦም እየ። ራሴ ትግራዋይ ኣይፈቱን እየ። ኣነ እብለኩም ኣለኹ። ትግራዋይ ተለምዐ ሽግር ዝሰማዕኹ ኮይኑ ይስማዕ። በቃ ገለ ነገር ዝጸቐጠኒ ኮይኑ ይስማዕ። ትግራዋይ ኣብ ዓደይ ገጹን ምጽማጹን ክሪኦ ይደሊ። ትግራዋይ ኣብ ኤርትራ ክኣቱ የብሉን፣ የብሉን። ትግራዋይ ንኤርትራ ክኣቱ እንተኾይኑ 10 መንቀሳቐሲ ሒዙ ክኣቱ ኣለዎ። 10 መንቀሳቐሲ። ካበይ መጺኡ? እንታይ ይሰርሑ? እንታይ ይገብር ምስ ማይ ርክቡ ገለ። ይርዳእኒ እንዲሁ ሓደ ሓደ ኤርትራውያን ኣሕዋትና ብጣዕሚ ለባማት፣ ብጣዕሚ ጽቡቕ ዝገብሩ፣ ንትግራዋይ ብጣዕሚ ብዙሕ ጽቡቕ ዝገብሩ ከም ዘለዉ ይፈልጥ እየ። እቶም ሓደ ሓሊፎም ዝርከቡ ከምዚ ዓይነት ሰባት ከዓ ኣብቲ ህዝቢ ዘለዎም ጽልኢ ድዩ ወይ ከዓ ኣብቲ ትግራዋይነት ዘለዎም ብሱል ዘይኮነ ኣረኣእያ ድዩ እንታይ እዩ ኣይፈልጥን። ሓደ ሓደ ግዜ ብጣዕሚ ሕማቕ ቃላት ከውፁ ትሰምዖም። እንተኾነ ግን ንሕና ብጣዕሚ ኢና ንፈትወኩም። ሕዚ እውን እንተኾነ ኣሕዋት ኢና፣ ንሰላም ንዘምር እየ ክብለኩም ዝደሊ። ኩላትና ሰላም እንድሕር ኮይና ብሓባር ክንዓቢ ንኽእል ኢና። ንሰላም ተዘሚርና ኩላትና ሓበራዊ ቅድሚት ስለ ዘለና ማለት እዩ። እሞ እቲ ዝሓለፈና ኩሉ ታሪኽና ረሲዕና ሕዚ እቲ ሕውነትና ብቻ ክነለምልሞ ይግባኣና ክብለኩም ይደሊ። እስኪ ሕዚ ከዓ ደሓን ሓደ ጀነራል ናይ ትግራይ ብዛዕባ ጽምዶን ብዛዕባ ርክባት ገለን ዝኾነ ንእሽተይ ኣንፊትልና ኣሎ እሞ እስኪ ንስምዓዮ። ኣብ ረብሓ ህዝቢ ትግራይ ክንጠቅም ኢና ዝብል ሓይሊ እንተልዩ ንሕና ኣይንጸልእን። ጀኖሳይድ ስለ ዝፈጸምካልናስ ገጽካ ከይንርእየካ ኣይንብልን። ጀኖሳይድ ዝጠየቐልና ብመጠየቑ ይጥየቕ፣ ብመሕተቲ ይሕተት። ዝጠቕመና ነገር ተምፂኡ ከዓ ሓቢረ ምሳኹም ክሰርሕ እየ፣ ኣብ ረብሓ ህዝቢ ትግራይ ናይ ባዕለይ ዝተዋፅኦ ከበርክት እየ ዝበለ ዝኾነ ሓይሊ ካብ ሰሜን ይምፃእ፣ ካብ ደቡብ ይምፃእ፣ ካብ ምዕራብ፣ ካብ ዝኾነ ምስ ሓይሊ እዚ ብሰላማዊ መንገዲ ንምስራሕ ንሕና ንልገመሉ ነገር የለን። ክኾን ዘለዎ እውን ከምኡ እዩ። እወ ኣሕዋት፣ ከም ዝብሎ ዘሎ ጀነራል ጆን መዲድ ይበሃል። እቲ ዝረኣኹሞ ኩላትና ንፈልጦ ኢና ማለት እዩ። ብዛዕባ እቲ ትግራይ ምስ ካልኦት ትገብሮም ዘላ ርክባት ሜቢ ምስ ጽምዶን ገለመለን ክኸውን ከም ዝኽእል ይግምቱ እዮም ብዙሓት፣ ኩላትና ንግምት ኢና ማለት እዩ። እሞ ንሱ ብዛዕባ ብሄራዊ ረብሓናን ናይ ትግራይ ረብሓ ብዘይጎድእ መልክዑን ንትግራይ ብዝጠቅም መልክዑን ኢና ንኸዶ ዘለና እሞ ንኹሉ ክንቅጽሎ ኢና። ሕዚ እውን ቅድሚ ሕዚ ከምዚ ገይሮምና እዮም፣ ከምዚ ገይርና ኢና፣ ከምዚ ገለ ዝበሃል ነገር ኣይሰርሕን። ንቕድሚት ዝጠቕመና ነገር ተኾይኑ ኩሉ ክንቅጽሎ ኢና ይብለና ኣሎ። እስኪ ሕዚ ኸዓ ናብቲ ናይ መወዳእታ ዜናና ክሓልፈኩም ከለኹ ኣርቲስት ዳንኤል መለስ ኣብ መቐለ ደሃይ ገይሩ እናተባህለ እዩ። እስኪ ንስማዕ። ጉዳይ ደሃይ ዳንኤል መለሰ ኣብ ትግራይ ከም ዘሎ ስፐሲፊክ እቲ ቦታ ዋላ እንተዘይተፈለጠ ኮይኑ ግን ኣብ መቐለ ከም ዘሎ፣ ኣብ ትግራይ ከም ዘሎ ብዙሕ ሓበሬታታት ምንጭታት ኣለውና። ንምንታይ ትግራይ እንተመፅኡ ንምንታይ ኣዲስ ኣበባ ዘይኸድ ዝብል እውን ጠይቀት ፈጢሩልና ነይሩ። ኮይኑ ግን ብዛዕባ ኣዲስ ኣበባ እውን ኣብዚ ሰዓት ኣብ ፅቡቅ ደረጃ ስለ ዘየላ ንኣዲስ ኣበባ ምኻድ ኣድላይ ከም ዘይኮነ እውን እዩ ሓበሬታ ዘለና። ከምኡ እውን እንታይ ተልኢኹ ከም ዝመፀ እውን ብዝብል ኣብ መንግስቲ ኢትዮጵያ ወይ ከዓ ሰብ ስልጣን ኢትዮጵያ ክኣስርዎ ብዙሕ ፀገማት ኣብ ልዕሊኡ ከብፅሕሉ ስለ ዝኽእሉ ኣብዚ ሕጂ ሰዓት እንኮ መማረፂኡ ዘሎ ኣብ ትግራይ ምንባር ብዝብል እዩ። እወ ኣሕዋት፣ ከም ዝሰማዕኹሞ ኣርቲስት ዳንኤል መለስ መቸም ካብ ኢትዮጵያ ተጠሪዙ ምስ ካልኦት መሓዝቱ ማለት እዩ ናብ ኤርትራ ተኣትዩ ደሃይ ካብ ዝሰኣን ብዙሕ ዓመታት ገይሩ ጸኒሑ እዩ። ሕዚ ግን እንተኾነ ግን ሕዚ እቲ ጽቡቕ ነገሩ ናብ ትግራይ ኣትዩ ኣብ መቐለ ይነብር ከም ዘሎን እቲ ውሑስ ዝኾነ ቦታ ኣብቲ ውሑስ ዝኾነ ቦታ ከም ዘሎን እዩ እናተነገረ ዝርከብ። ሕዚ ናብ ኣዲስ ኣበባ ከይኸይድ ድማ እቲ ቦታ ውሑስ ዝኾነ ሰላም ከም ዘይብሉን ውሑስ ዝኾነ ናይ ጸጥታ ሽግራት እውን ከጋጥሞ ስለ ዝኽእልን ሓሲቡ እዩ ኣብ ትግራይ ዘሎ እዮም ዝብሉና ዘለዉ እቶም ምንጭታት ማለት እዩ። ክቡራት ተኸታተልተይ፣ እሞ ኣነ ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።